ሰዓት 9 ኣኺሉ ፈነወ ኤሪ ቲቪ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ሎሚ ዓርቢ 26 ሰነ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብደ። ንምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ኣባላት ማሕበረሰብ ዲፕሎማሲ ንፕረዚደንት ኢሳያስን መላእ ስድራ ቤትን ጽንዓት ይሃብኩም ኢሎም። ፈጻሚት ቦርድ ሃማደኤ ኣብ ኣስመራ መንፈቃዊ ገምጋም ስራሕ 2026 ኣካይዳ። ቤት ትምህርቲ ቴክኒክ ደቀምሓረ ብሸውዓተ ዓውድታት ሞያ ዘምሃረቶም 144 ተምሃሮ ብሰርቲፊኬት ኣመሪቓ። ኣብ ዜናታት ወጻኢ፣ ኣሜሪካ ናብ ኤውሮጳ ሕብረት ንእትልእኾ ባህርያዊ ጋዝ ከተቋርጾ ከም እትኽእል ኣጠንቂቓ። ቻይናን ባንግላዴሽን ኣብ 13 ዝተፈላለየ ጽላታት ብሓባር ንምስራሕ ዘኽእል ናይ ምርድዳእ መዘክር ተፈራሪመን። ብሪጣንያ ካብ ኤውሮጳዊ ሕብረት ድሕሪ ምውጻኣ ጃምላ ሃገራዊ እቶታ ብኣስታት 8 ሚእታዊት ጎዲሉ። ዝርዝር ዜና። ኣብ ኤርትራ ዝመደበሮም ኣምባሳደራትን ዲፕሎማሰኛታትን ብምኽንያት ዕረፍቲ ሓርበኛ ወይዘሮ ኣዳነሽ በርሀ ንክቡር ፕረዚደንት ኢሳያስ ኣፈወርቅን መላእ ስድራ ቤትን ናይ ጽንዓት ይሃብኩም መግለጺታቶም ኣቕሪቦም። እቶም ኣባላት ማሕበረሰብ ዲፕሎማሲ ነዚ ዝገለጹ ሎሚ ኣብ ሰዓታት ቅድሚ ቀትሪ ናብ ቦታ ሓዘን መንበሪ ስድራ ቤት ኣብ ዝበጽሑሉ እዩ። ብ22 ሰነ ኣብ መበል 97 ዓመት ዕድሚአን ካብዛ ዓለም ብሞት ዝተፈለያ ሓርበኛ ኣዳነሽ በርሀ ስነ ስርዓት ቀብረን ብ24 ሰነ ኣብ መካነ መቓብር ጸሎት ተፈጺሙ። ፈጻሚት ቦርድ ሃገራዊ ማሕበር ደቂ ኣንስትዮ ኤርትራ መንፈቃዊ ገምጋም ስራሕ 2026 ኣብ ዘካየደትሉ ኣብ ምሕያል ውዳበ ኣድማዒ ስራሕ ከም እተዓመ ተገንዚባ። 24ን 25ን ሰነ ኣብ ኣስመራ ኣብ ዝተኻየደ ገምጋም ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ኣብ ምስፋሕን ምድልዳልን ውዳቤታት፣ ምሕያል ሞያዊ ስልጠናታት፣ ምምልማል ወደብቲ ኣባላት፣ ምብራኽ ፖለቲካዊ ንቕሓት ደቂ ኣንስትዮ ከምኡውን ምክያድ እዋናዊ ሰሚናራትን ኣስተምህሮታትን ዘተባብዕ ስራሕ ከም እተዓመ ብምጥቃስ፣ እዚ መርኣያ ጻዕርን ተሳትፎን ኩሉ ኣካል ከም ዝኾነ ኣብሪሃ። ሓለፍቲ ክፍልታትን ጨናፍርን ኣብ ዘቕረብኦ ጸብጻባት፣ ጥዕና ኣደን ዕሸልን ንምውሓስ ብዝተኻየደ ጎስጓሳት፣ ኣብ ኩለን ዞባታት ተጠቃምነት መጸበዪ ነፍሰ ጡራት ክብ ከም ዝበለ፣ ኣብ ምውጋድ ሃሳዪ ልምድታትን መሰላት ቆልዑን ድማ ዝነኣድ ስራሕ ከም እተሰላሰለ ገሊጸን። ብዘይካዚ፣ ተራ መሻርኽቲ ኣካላት ኣብ ምዕዋት መደባት ግደ ከም ዝነበሮ ክጥቀስ እንከሎ፣ ኣብ ምውዳብ ሓደስቲ ኣባላትን ምስፋሕ ጎስጓሳትን ከምኡውን ምዕባይ ግንዛቤ ብውህደት ክስራሕ ተዘትዩ። ፈጻሚት ቦርድ ሃማደኤ ብመወዳእታ ኣብ ዝቐረበ ጸብጻባት ብመንጽር ብልጫታቱን ድኻማቱን ብዕምቀት ድሕሪ ምዝታይ፣ ኣብ መጻኢ ንዝለዓለ ውጽኢት ዓጸፋ ክስራሕ ብቕዓት ዘለዎ ሞያዊ ዓቕሚ ሰብ ክምደብ፣ ዓቕምን ኣፍልጦን ደቂ ኣንስትዮ ዘበርኽ ስልጠናታት ክሰፍሕ፣ ናብ መንእሰያት ዝቐንዐ መደባት ዋርሳይ ድማ ክሕየል ዝብል ሓሳባት ኣቕሪቡ። ቤት ትምህርቲ ቴክኒክ ደቀምሓረ ብሸውዓተ ዓውድታት ሞያ ን2 ዓመት ዘምሃረቶም 144 ተምሃሮ ብሰርቲፊኬት ኣመሪቓ። ወኪል ኤሪና ብስራት ተመስገን ዘዳለዎ ጸብጻብ ያሲን ሳልሕ ከቕርቦ እዩ። ቤት ትምህርቲ ቴክኒክ ደቀምሓረ ን2 ዓመት ብዓውድታት ኣውቶ ሜካኒክ፣ ኤሌክትሪሲቲ፣ ስራሓት ህንጻ፣ ጽርበት ዕንጸይትን ሓጺንን ከምኡውን ኤሌክትሮኒክስን ስራሓት ሓጺንን ዝሰልጠኑ 144 ተምሃሮ ብ24 ሰነ ኣመሪቓ። ኣብቲ መበል 22 ናይ ምምራቕ ስነ ስርዓት ርእሰ መምህር ናይታ ቤት ትምህርቲ መምህር ወሃብ መሓመድ ዓሊ ኣብ ዘስምዖ ቃል፣ ተመረቕቲ ብግብርን ክልሰ ሓሳብን ንዝተዋህቦም ትምህርቲ ብብቕዓት ከም ዝዛዘሙ ብምግላጽ፣ ዝቐሰምዎ ፍልጠት ከም መንጠሪ ባይታ ከም ዘገልግሎም ተገንዚቦም፣ ብስራሕን ንባብን ከማዕብልዎ ተላብዩ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ስልጠናታት ኣቶ ተስፋይ ስዩም ብወገኑ፣ መንግስቲ ኣብ ጽላት ትምህርቲ ንዝገብሮ ዘሎ ገዚፍ ወፍሪ ብምጥቃስ፣ መንእሰያት ተምሃሮ ተራሒሎም ንዘሎ ዕድላት ብብቕዓት ክጥቀምሉ ኣዘኻኺሩ። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ድማ ብቕዓት ኣብ ስራሕ ከም ዝረጋገጽ ብምሕባር፣ ተመረቕቲ ን2 ዓመት ንዝደለብዎ ሞያዊ ትምህርቲ ብግብራዊ ዕዮ ናብ ዘመስክሩሉ መድረኽ ይሰጋገሩ ከም ዘለዉ ብምሕባር፣ ትጉሃት ክኾኑ ተማሕጺኑ። ቤት ትምህርቲ ቴክኒክ ደቀምሓረ ኣብ 1999 ካብ መላእ ሃገር ንዝመጹ ተምሃሮ ስሩዕ ናይ ቴክኒክ ትምህርቲ ክትህብ ዝጀመረት ኮይና፣ ኣብ ዝሓለፈ ዓመታት 413 ብዲፕሎማ፣ 3577 ድማ ብሰርቲፊኬት ከም ዘመረቐት ሰነዳታ የነጽር። ኣብ ንኡስ ዞባ ጎሌጅ ዝርከባ ልዕሊ 700,000 ጥሪት ብሓፈሻ ኣብ ጽቡቕ ኩነታት ጥዕና ከም ዝርከባ ተገሊጹ። ወኪል ኤሪና ዳዊት መሃሾን ዘዳለዎ ጸብጻብ እልልታ ሃብተማርያም ከተቕርቦ እያ። ኣብ ንኡስ ዞባ ጎልጅ ጥሪት ብዝግበረለን ዘሎ ቀጻሊ ሕክምናዊ ክንክን ኣብ ጽቡቕ ኩነታት ጥዕና ከም ዝርከባ ተጸዋዒ ጥዕና እንስሳታት ኣቶ ሰረቐ መድሃኔ ገሊጹ። ኣብቲ ንኡስ ዞባ ልዕሊ 200,000 ከብቲ፣ ልዕሊ 160,000 ኣጣል፣ ልዕሊ 360,000 ኣባጊዕን ልዕሊ 14,000 ኣግማል ከም ዝርከባ ብምጥቃስ፣ ጥዕና እንስሳን ኣከባብን ንምውሓስ ምስ መሻርኽቲ ኣካላት ዝካየድ ስራሕ እወታዊ ውጽኢት ከም እተረኽቦ ሓቢሩ። ንኡስ ዞባ ጎልጅ ምስ ክልተ ሃገራት ስለ ዝዳወብ፣ ፍኑው ምንቅስቓሳት ካብን ናብን ዘስዕቦ ስግረ ዶባዊ ሕማማት ንምክልኻል ቀጻሊ ኮለላታት ከም ዝካየድ ብምጥቃስ፣ ሓረስቶት፣ ወነንቲ ጥሪትን ጓሶትን እዋናዊ ሓበሬታ ኣብ ምትሕልላፍ ንዝገብሮ ምትሕብባር ሞጊሱ። ኣብ 2026 ኣብቲ ንኡስ ዞባ ጉልሓይ መሰል ሕማም ከብቲ ስለ ዝተራእየ፣ ኣብ 16 ምምሕዳራት ከባቢ ልዕሊ 40,000 ከብቲ ክኽተባ ከለዋ፣ ኣብ ጤለ በጊዕ እውን ተመሳሳሊ መደብ ከም እተተግበረ ኣቶ ሰረቐ ገሊጹ። ጎኒ ጎኒ እዚ፣ ወፍሪ ክታበት ጸረ ዕቡድ ከልቢ ከም ዝወሃብን ኣረዲኡ። ኣቶ ሰረቐ ኣብ መወዳእታ፣ ኣብ ምምሕዳራት ከባቢ መንጉላ፣ ሳቡናይት፣ ገርገፍን ዓዲ ሸግላን ብዘይሕጋዊ ኣገባብ ንመጋሃጫታት ኣብ ሕርሻዊ መዓላ ንዘውዓሉ ቅልጡፍ ስጉምቲ ክውሰደሎም ብምትሕስሳብ፣ ራህያታት ዕቱብ ቆላሕታ ክግበረለን ተላብዩ። ወነንቲ ጥሪት ብወገኖም፣ ጥሪቶም ግቡእ ሕክምናዊ ክንክን ሳላ ዝረኸባ ኣብ ጽቡቕ ኩነታት ከም ዝርከባ፣ እንተኾነ ኣብ መጋሃጫታት ብሰንኪ ዝረአ ሸለልትነት ጥሪቶም ግዳይ ኮይነን ስለ ዘለዋ፣ ዝምልከቶ ኣካል ቆላሕታ ክገብረለን ጸዊዖም። ናብ ካልእ ዜና ምስ ንሰግር፣ ጨንፈር ሃገራዊ ማሕበር ኣእምራውን ምዕባላውን ስንኩላን ኣብ ዞባ ደቡባዊ ቀይሕ ባሕሪ ኣእምራውን ምዕባላውን ስንክልና ዘለዎም ዜጋታት ኣብ ማሕበር ተጠርኒፎም ተረባሕቲ ዘለዉ ዕድላት ዝኾኑሉ ባይታ ንምጥጣሕ ዝዓለመ ርክብ ትማሊ 25 ሰነ ኣብ ከተማ ዓሰብ ኣካይዱ። ተኣለይቲ ኣእምራውን ምዕባላውን ስንኩላን፣ ኣመሓደርቲ ከባብን መራሕቲ ጉጅለታትን ከምኡውን መሻርኽቲ ዝተሳትፎ ርክብ መረዳእታ ሕብረተሰብን ህዝባዊ ኣገልግሎት ዝህባ ኣካላት መንግስትን ብምዕባይ ኣድልዎ ንምውጋድ ምዃኑ ሓላፊት ጨንፈር መምህር ሓያት ዓብደላ ገሊጻ። እቲ ጨንፈር ኣብ 2015 ከም እተመስረተን ቁጽሪ ኣባላቱ 145 በጺሑ ከም ዘሎን ድሮ እውን 28 ካብኣቶም ተጠቀምቲ ዕድላት ትምህርቲ ኮይኖም ከም ዘለዉ ብምጥቃስ፣ ዛጊት ኣብ ማሕበር ዘይተጠርነፉ ክጥርነፉ ጸዊዓ። ተሳተፍቲ ድማ ንቕሓት ሕብረተሰብ ዘበርኽ ጎስጓሳዊ ንጥፈታት ክድፈኣሉ፣ ቁጠባዊ መነባብሮኦም ንምሕያሽ ብዕቱብ ክስራሕ፣ ከምኡውን ንዓቕሚ ስንኩላን ደቆም ኣብ ግምት ዘእተወ ስልጠናታት ክወሃብ ዝብልን ካልእን ርእይቶታት ኣቕሪቦም። ኣብ መወዳእታ፣ ኣመሓዳሪ ንኡስ ዞባ ዓሰብ ኣቶ ብርሃነ ኪዳነ፣ ብደረጃ ንኡስ ዞባ ዝቖመ ማሕበር ንምሕያል ኣበርክቶ ሕብረተሰብን ኣካላት መንግስትን ክዓቢ፣ ኣብ ልዕሊ ኣእምራውን ምዕባላውን ስንኩላን ዘሎ ድሑር ኣመለኻኽታ ክእረም፣ ከምኡውን ስድራ ቤታትን ኣለይትን ናይቶም ስንኩላን ረብሓታት ምጥርናፍ ኣብ ማሕበር ተገንዚቦም ብግቡእ ክዋስኡ ኣተሓሳሲቡ። ዝኸበርኩም ተዓዘብቲ፣ ስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ኣሜሪካ ናብ ኤውሮጳ ሕብረት ንእትልእኾ ፈሳሲ ባህርያዊ ጋዝ ከተቋርጾ ከም እትኽእል ኣጠንቂቓ። ኤውሮጳ ሕብረት መጠን በከልቲ ጋዛት ብሓፈሻ፣ ትፋእ ሚቴን ድማ ብፍላይ ንምንካይ ቅድሚ 5 ዓመታት ዝኣተዎ ውዕል ንምትግባር ዛጊት ተበግሶ ከም ዘይወሰደ ብምውቃስ እያ ኣሜሪካ ነቲ መጠንቀቕታ ኣመሓላሊፋ ዘላ። እቲ ሕብረት መጠን ትፋእ በከልቲ ጋዛት ክሳብ 2030 ብ30 ሚእታዊት ንምጉዳል ኣብ 2020 ምግላጹ ዝጠቐሱ ጸብጻባት፣ ንትግባርኡ ከም ዘይተንቀሳቐሰ እዮም ዝሕብሩ። ኣሜሪካ ዝሃበቶ መጠንቀቕታ ተግባራዊ ምስ ዝኸውን፣ ኣብ ሃገራት ኤውሮጳ ሕብረት ተኸሲቱ ዘሎ ሕጽረት ባህርያዊ ጋዝ መሊሱ ክኸርር ከም ዝኽእል ይእመት። ኤውሮጳ ሕብረት ድሕሪ ምውላዕ ኲናት ዩክሬን ሸመተ ባህርያዊ ጋዝ ሩስያ ዳርጋ ኣቋሪጹ ከም ዘሎ ዝፍለጥ ኮይኑ፣ ኣብዚ እዋን እዚ ዝዓበየ ጠለባቱ ካብ ኣሜሪካ ምዃኑ እዩ ዝግለጽ። ህዝባዊት ሪፓብሊክ ቻይናን ባንግላዴሽን ኣብ 13 ዝተፈላለያ ጽላታት ብሓባር ንምስራሕ ዘኽእል ናይ ምርድዳእ መዘክር ተፈራሪመን። እቲ መዘክር ፕረዚደንት ቻይና ሺ ጂንፒንግን ቀዳማይ ሚኒስተር ባንግላዴሽ ጣሪቅ ራሕማንን ሎሚ 26 ሰነ ኣብ ከተማ ቤጂንግ ኣብ ዘካየዶ ዝርርብ እዩ ተኸቲሙ። ክልቲአን ሃገራት ዲጂታላዊ ቁጠባ፣ ንግዲ፣ ወፍርን ሕርሻን ኣብ ዝርከብዎም ጽላታት ክትሓጋገዛ ምዃነን ሓቢረን ኣለዋ። ከም ኣካል እቲ ስምምዕ ኣብ 2025 ልዕሊ 24 ቢልዮን ዶላር ንዝነበረ ክልታዊ ንግዳዊ ምልውዋጥ ኣብ ዝመጽእ 3 ዓመታት ብዕጽፊ ክብ ከብልኦ መዲበን ኣለዋ። ብሪጣንያ ካብ ኤውሮጳዊ ሕብረት ድሕሪ ምውፃኣ ጃምላ ሃገራዊ እቶታ ብኣስታት 8 ሚእታዊት ከም ዝጎደለ ጸብጻባት ሓቢሮም። ብመሰረቶም ጸብጻባት ቁጠባ ብሪጣንያ ዓመታዊ ብኣስታት 100 ቢልዮን ዩሮ ክጎድል ምጽንሑ ተፈሊጡ ኣሎ። ብሪጣንያ ናብቲ ሕብረት ትገብሮ ሰደድ ብ16 ሚእታዊት፣ ካብቲ ሕብረት ትገብሮ እታው ድማ ብ23 ሚእታዊት ከም ዝነከየ ተገሊጹ ኣሎ። ብዘይካዚ መጠን ወፍሪ ብኣስታት 18 ሚእታዊት፣ መጠን ኣፍራይነት ከኣ ብልዕሊ 4 ሚእታዊት ከም ዘንቆልቆለ እቶም ጸብጻባት ሓቢሮም። እዚ ከምዚ ኢሉ እንከሎ፣ ድሕሪ እቲ ናይ ምፍልላይ ግዜ ኤውሮጳዊ ሕብረት እውን ዓመታዊ ክሳብ 15 ቢልዮን ዩሮ ይኸስር ከም ዘሎ ይጥቀስ። ኣብ ወርሒ ሰነ 2016 ካብ ኤውሮጳ ሕብረት ክትወፅእ ሬፈረንደም ዘካየደት ብሪጣንያ፣ እቲ ናይ ምውፃእ ውሳኔ ኣብ ወርሒ ጥሪ 2020 ወግዓዊ ከም ዝኾነ ዝዝከር እዩ። ኣብ ምዕራባዊ ክፋል ሕቡራት መንግስታት ኣሜሪካ ተኸሲቱ ብዘሎ ሓደጋ ባርዕ መሮር ከቢድ ኣከባቢያዊ ዕንወት ወሪዱ። በቲ ገና ኣብ ትሕቲ ቁፅር ዘይወዓለ ባርዕ ዛጊት ልዕሊ 6,000 ሄክታር ጫካ ከም ተሃመኸ ዝጠቐሱ ጸብጻባት ናብ ካልእ ከባቢታት ክልሕም ከም ዝኽእል ኣሚቶም። ክፍለ ሃገር ካሊፎርኒያ በቲ ባርዕ ሕልፊ ካልእ ከባቢታት ተሃስያ ከም ዘላ ክፍለጥ ተኻኢሉ ኣሎ። ኣብቲ ከባቢ ተኸሲቱ ዘሎ ክቱር ዋዒ ጠንቂ ናይቲ ሓደጋ ክኸውን ከም ዝኽእል ኣፈናዊ ግምታት ኣሎ። ኣብ ሓያሎ ሃገራት ኤውሮጳ ተኸሲቱ ዘሎ ልዑል መጠን ዋዒ እውን ሓደጋታት ባርዕ ከስዕብ ጀሚሩ ከም ዘሎ ይጥቀስ። ድሮ ስፓኛ፣ ፈረንሳን ፖርቱጋልን ሓደጋታት ባርዕ ኣጋጢሞም ከም ዘሎ ሓቢረን ኣለዋ። ኣብ ገለ ክፋላት ኤውሮጳ መጠን ዋዒ ልዕሊ 45 ዲግሪ ሴንቲግሬድ በጺሑ ከም ዘሎ እዮም ጸብጻባት ዘረድኡ። ሰሜን ኮርያ ከም ኣካል ናይቲ ወታደራዊ ዓቕማን ምድንፋዕን ዘመናዊ ንምግባርን ተካይዶ ዘላ ንጥፈታት ትማሊ 25 ሰነ ፈተነታት ስትራቴጂያዊ ኣጽዋር ኣካይዳ። እቲ ፈተነታት መወንጨፊ ስርዓታት ሮኬት፣ ታክቲካዊ ባሊስቲካዊ ሚሳይልን ናይ ነዊሕ ርሕቀት መዳፍዕን የጠቓልል። ፕረዚደንት ኪም ጆንግ ኡን ነቲ ፈተነ ብኣካል ከም ተዓዘቦ ወግዓዊት መደበር ቴሌቭዥን ሰሜን ኮርያ ብስእሊ ኣሰንያ ኣቃሊሓ። ሰሜን ኮርያ ከመልሰ ግብሪ ናይቲ ደቡብ ኮርያን ኣሜሪካን ኣብ ዶባታ ዘካይድኦ ዘለዋ ትኹታኸ ክትብል ዝገለጸቶ ተኸታታሊ ወታደራዊ ልምዳት ፈተነታት ዘመናዊ ኣጽዋር ከተካይድ ምጽንሓ ጸብጻባት ይሕብሩ። ሓበራዊ ወታደራዊ ንጥፈታት ኣሜሪካን ደቡብ ኮርያን ቅልውላው ሓሱስ ደሴት ኮርያ ክኸርር ቀንዲ ምኽንያት ኮይኑ ከም ዘሎ ናይ ቀረባ ተዓዘብቲ ይጠቕሱ። እዚ ከምዚ ኢሉ እንከሎ፣ ደቡብ ኮርያ ስግኣታት ሰሜን ኮርያ ንምምካት ናይ ሰብ ኣልቦ ነፈርትን ጸረ ሰብ ኣልቦ ነፈርትን ዓቕማ ብቕልጡፍ ከተስፍሖ ምዃና ኣፍሊጣ። ሚኒስተር ምክልኻል ደቡብ ኮርያ ብዝሃቦ መግለጺ፣ ሃገሩ ን500,000 ሰራዊት ናይ ሰብ ኣልቦ ነፈርቲ ስልጠና ከም ትህብን ዓሰርታት ኣሽሓት ሰብ ኣልቦ ስርዓታት ናብ ግንባራት ከም ተዋፍርን ሓቢሩ። ብዘይካዚ ክሳብ 2029 ኣስታት 110,000 ሰብ ኣልቦ ነፈርቲ ብምፍራይ ናብ ሓይሊ ምድሪ፣ ሓይሊ ኣየርን ሓይሊ ባሕርን ንምጽምባር መደብ ከም ዘለዋ እቲ ሚኒስተር ብተወሳኺ ኣነጺሩ። ቀዳማይ ሚኒስተር ስሎቫኪያ ሮበርት ፊኮ ሃገሩ ንዩክሬን ኣብ ዝግበር ወታደራውን ፋይናንሳውን ደገፍ ከም ዘይተሳተፍ ኣፍሊጡ። ቀዳማይ ሚኒስተር ፊኮ ስሎቫኪያ ነቲ ኪዳን ሰሜን ኣትላንቲክ ኔቶ ንዩክሬን ተወሳኺ 80 ቢልዮን ዶላር ልቓሕ ንምሃብ ዘለዎ መደብ ከም ትቃወሞ ገሊጹ ኣሎ። ስሎቫኪያ ወታደራዊ ደገፍ ናብ ዩክሬን ከይትልእኽ ንዝኣተወቶ መብጽዓ ከም እተኽብሮ እቲ ቀዳማይ ሚኒስተር ብተወሳኺ ሓቢሩ። ኪዳን ሰሜን ኣትላንቲክ ኔቶ ንዩክሬን ተወሳኺ ናይ 80 ቢልዮን ዶላር ወታደራዊ ደገፍ ንምሃብ መደብ ከም ዘለዎ እዩ ዝግለጽ ዘሎ። እቲ መደብ ዝመጽእ 7ን 8ን ሓምለ ኣብ ከተማ ኣንካራ ቱርኪ ብዝግበር ዓመታዊ ዋዕላ መራሕቲ ኣባላት እቲ ኪዳን ክዝተየሉ ትጽቢት ይግበር። ኤውሮጳዊ ሕብረት ኣብ 2026 2027 ንዩክሬን ወለድ ዘይብሉ 90 ቢልዮን ዩሮ ልቓሕ ንምሃብ ንዝወፀ እማመ ኣብ ዝሓለፈ ወርሒ ሚያዝያ ከም ዘጽደቖ ዝዝከር እዩ። ንዩክሬን ዝግበር ወታደራዊ ደገፍ ካብ ቀንዲ ጠንቂ ናይቲ ልዕሊ 4 ዓመታት ኣቑጺሩ ዘሎ ኲናት ምዃኑ እዩ ሩስያ እትወቅስ። ኣብ ቬኔዙላ ብ23 ሰነ ዝተኸስተ 7.2ን 7.5ን ሬክተር ማንታ ሓደጋታት ምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ናብ ኣስታት 600 ክብ ከም ዝበለ ተገሊጹ። ኣማኢት ካልኦት ደሃዮም ጠፊኡ ስለ ዘሎ እቲ ቁጽሪ መሊሱ ክውስኽ ከም ዝኽእል ሰብ መዚ ስርሒት ምድሓን ህይወት ቬኔዙላ ኣሚቶም ኣለዉ። በቲ ኣብ ውሽጢ 126 ዓመታት ኣብ ቬኔዙላ ካብ ዝተኸስተ ምንቅጥቃጣት ዝሓየለ ምዃኑ ዝተገልጸ ሓደጋ ልዕሊ 4,000 ቆሲሎም ኣማኢት ኣባይቲ ድማ ከም ዝዓነወ እዩ ዝጥቀስ ዘሎ። ኣህዱታት ሲቪላዊ ድሕነት ግዳያት ንምርዳእ ዘካይድዎ ስርሒት ይቕጽል ኣሎ። እዚ ከምዚ ኢሉ እንከሎ ኣሜሪካ፣ ሜክሲኮ፣ ኮሎምቢያ፣ ኤልሳልቫዶር፣ ኪዩባ፣ ቺለ፣ ካናዳ፣ ስፓኛ፣ ፈረንሳ፣ ኢጣልያ፣ ስዊዘርላንድ፣ ጀርመን፣ ሆላንድን ቸክ ሪፓብሊክን ጉጅለታት ክኢላታት ምድሓን ህይወት ልኢኸን ኣለዋ። ኣብ ቬኔዙላ ኣብ 2018 ዘጋጠመ 7.2 ሬክተር ምንቅጥቃጥ ምድሪ ልዕሊ 400 ሰባት ከም ዝሞቱ ጸብጻባት ይሕብሩ። ዜናታት ምዝዛም ኣርእስታት ዜና ክደግመልኩም። ኣባላት ማሕበረሰብ ዲፕሎማሲ ንፕረዚደንት ኢሳያስን መላእ ስድራ ቤትን ጽንዓት ይሃብኩም ኢሎም። ፈጻሚት ቦርድ ሃማደኤ ኣብ ኣስመራ መንፈቓዊ ገምጋም ስራሕ 2026 ኣካይዳ። ቤት ትምህርቲ ቴክኒክ ደቀምሓረ ብሸውዓተ ዓውድታት ሞያ ዘምሃረቶም 144 ተምሃሮ ብሰርቲፊኬት ኣመሪቓ። ኣሜሪካ ናብ ኤውሮጳዊ ሕብረት ንእትልእኾ ባህርያዊ ጋዝ ከተቋርጾ ከም እትኽእል ኣጠንቂቓ። ቻይናን ባንግላዴሽን ኣብ 13 ዝተፈላለዩ ጽላታት ብሓባር ንምስራሕ ዝኽእል ናይ ምርድዳእ መዘክር ተፈራሪመን። ብሪጣንያ ካብ ኤውሮጳ ሕብረት ድሕሪ ምውጻኣ ጃምላ ሃገራዊ እቶታ ብኣስታት 8 ሚእታዊት ጎዲሉ። ባርከ ዝኸበርኩም ተዓዘብቲ ዜናታት ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ምስ ትርብን መደባትና ንሓድገኩም። ብወገንና ሰናይ ምሸት።